ርሑስ በዓል ፋሲካ ካብ ኣውሳም ጁለሪ። ኣውሳም ጁለሪ ከም ወትሩ ዓማዊሉ ንምሕጓስ ብዓይነቱ ጽሩይን ብሉጽን ኣብ ሃገረ ኣሜሪካ ብናይ ላቦራቶሪ ምርመራ ሓሊፉ ብቕዓቱ ዝተረጋገጸ ወርቂ ቀሪብልኩም ኣሎ። ኣውሳም ጁለሪ ናብ መላእ ዓለም ንዓማዊሉ ብውሑስ ኣገባብ ንብረቶም ዘረክብ እሙን ትካል እዩ። ኣውሳም ጁለሪ፣ ደውሉልና። ብኣገልግሎትና ከም ትዓግቡ ኣይንጠራጠርን። ኣውሳም ጁለሪ፣ ቴሌፎን 00 15 12 80 94 45 9። ኣውሳም ጁለሪ። ኣቱም መሓዙተይ ኣጸሊሉኒ እምበር እዚ በዓል ቤተይ። ኣቱም ጀምዓይ ኣመንቲላትኒ እምበር በዓልቲ ቤተይ። ዘይትፈትሕዮ ብያ በልዮ ፍትሕ ፍታሕዮ ፈድስዮ። ዘይትፈትሓ ኪዲ ዘይትብላ ቅያር ክንደሊልካ ኣይትገደሰላ። እዚኣስ ኣይምኽርን ኣይተሓዛለይ ኪዳ ምፍራስ ኣይናይ ኣዴታተይ። እዚኣስ ኣይምኽርን። ዝኸበርኩም ተዓዘብቲ፣ ንደራሲትን ዳይሬክተርን ፊልም ክንፈትሖም ዶ ሉና ኣማኑኤል ልዑል ዝላ ኣብ ስነ ጥበብ ኣብ ዝብል ኣርእስቲ ኣብ ምድረ ገጻቱ ዘርጊሕዋ ዝነበረ ስነ ጥበበኛን ጋዜጠኛን ተስፋኣለም ገብረስላሰ ጫረ ሒዘልኩም ክቐርብ። ከመይ ትከታተላ ፊልም ክንፈትሖም ዶ? መጀመርያ ነዚ ዕድመ ብምቕራብኪ እውን ኣነ እውን ኣመስግነኪ እየ። ፊልም፣ ተኸታታሊት ፊልም ወይ ድማ ሶፕ ኦፔራ ክንፈትሖም ዶ ትብል ካብ መጀመርያ 6 ወርሒ ኮይኑ ኣሎ። ተኸታቲለያ። መጀመርያ ክልተ ኤፒሶድ፣ ሓደ ተምሃራይ ናይ ስነ ጽሑፍ ናትና ነበረ፣ ማንኤል ሽሙ እዩ፣ ካብ ነርወይ ሊንክ ሰዲድለይ፣ ጠባያት ናይ ሶፕ ኦፔራ ኣለዋ እሞ ከታተላ ዶ ኢለኒ። እዋ። ርእያ፣ ጽብቕቲ እያ። እወ፣ ፊልም ክንፈትሖም ማለትሲ ብልጽቲ ፊልም እያ። ሓደ ፍሉይ ኣንግል ሒዛ ስለ ዝመጸት እያ ከዓ ካብቲ ካልእሲ እዋ። ጸብለል ኢላ ትረአ ዘላ ማለት እዩ። እዋ። ይከታተላ እንድየ ምስ ዘለኒ ጻዕቂ ስራሕ ግን፣ እዋ። እንታይ እዩ እቲ መልእኽቲ እዩ ዘገድሰካ። መልእኽቲሲ ንሕብረተሰብ እንታይ የሕልፍ፣ እዋ። እንታይ ይምህር፣ እንታይ የረድእ፣ እሱ እዩ ዘገድሰኒ። ኣብታ ፊልም ዘለኒ ርእይቶ ከዓ፣ እታ ፊልም ብጣዕሚ ጽብቕቲ፣ ብፍላይ ኣብ ሰብ ሓዳር ጥርቕ ኢሎም ዝርእይዋ ብልጽቲ ብምዃና ማራ ደስ ትብለካ ፊልም እያ። ብጣዕሚ ጽቡቕ። እታ ደራሲት ከዓ ጓል ኣንስተይቲ ምዃና ገለስ ፈትየያ እየ። ንሉና ኣማኑኤል። እዋ። እወ፣ ይከታተላ እየ። ብጣዕሚ እያ ጽብቕቲ። ካብተን ኣዝየን ዝፈትኹወን ሓንቲ እያ ማለት እዩ። ፊልም ክንፈትሖም ትከታተላ ዶ? እዋ። እ? እዋ። ክንደይ ክፍሊ ኢኹም ትመሃራ? ሓምሻይ። ንስኻ ሓምሻይ። ንስኻ? ሳልሳይ። ሳልሳይ። ካብ ቀዳማይ ክፋል ዲኽን ርኢኽንኣ ዋላ ኣብ መንጎ ኢኽን? ካብ ቀዳማይ ክፋል። ኣሕሊፍክን ኣይትፈልጣ ኢኽን ኢኽን? ፈልጥ። ዋእ፣ ብዝገርመካ እምበረይ፣ ብጣዕሚ ዝገርም ዓይነት እምበረይ። እዋ። ኣነስ ሕቶ ኣለኒ፣ እዛ ቆልዓስ ኣይተመርዓወትን፣ እዋ። ገና ንእሽተይ እያ። ዋላ ክሪኣ ከለኹ ከማን ክንድኡ ሶሻል ክስታይ ኣለዋ ኢለስ ኣይሓስብን እየ። ምኽንያቱ ሉና እዋ። ካብ ቅድም እንድየ ዝፈልጣ። እዋ። ዝዓበኽዋ ሓፍተይ እያ፣ ንእሽተይ እዋ። ሓፍተይ እያ። ኣብ ክንድኡ ከባቢ ብዙሕ ሰባት ዘለዎ ከባቢ ዓብያስ ኣይኮነትን። So, I don't know፣ ክሳዕ ክንድዚ ውሽጢ ሓዳር ኣትያ። ልክዕ ረኺባቶ እያ። ፈቲሻቶ እወ፣ እወ። ሓንሳእ ኣብ እንዳ ሸዊት ትረኽቦ እቲ ማሕበራዊ ህይወት፣ መይስካ ኣብ፣ መሊስካ ኣብ እንዳ ተኽለ ትኸይድ፣ ናብ ሲልቡ ትኸይድ፣ ኣብ ሰለስቲኦም ስሎ ኣብቲ ዝሰኣንካዮ ኣብቲ ረኺባቶ እያ። ብሓቂ ፈቲሻቶ እያ። ዝተረፈ ኣሎ እንድዩ፣ ኩሉ ኣይኮነን፣ ግን እወ። ኣሎ፣ ረኺባቶ እያ ይብል ኣነ። እቲ ድመሰጠካ ነገራት ኣሎ። ሓደ ሓዳርን ቅንእን ኣሎ። እወ። ሓዳርን ዘይምትእምማንን ኣሎ። እወ። ምንባር ምስ ዘይትፈትዎ ኣሎ። ምንባር ምስ ትቐንኣሉ ኣሎ። ምንባር ምስ ዘይርድኣካ ኣሎ። ምንባር ምስ ሕፅረት ናብራታት ኣሎ። ኩሉ ሙሉ ደማሚርካ ክትሪኦ ከለኻ፣ እወ። ዳርጋ መፅሓፍ ናይ ህይወት ኮይኑ ትረኽቦ። ሕጂ ብተዘዋዋሪ ብጥበብ ብፅባቐ ከዓ እንታይ ትርኢ? ጠንቂ ፍትሕ እንታይ እዩ? ጠንቂ ሰላማ ዝሰኣነ ስድራ እንታይ እዩ? ምንባርን ናቱ ሜላታትን ከ ከመይ እዩ? ክኸውን ዝግብኦ ኸ እንታይ እዩ? እናበለት እያ ትኸይድ። እዋ። ሓደ ጉዳይ ተልዕል፣ ነቲ ጉዳይ ተማዕብሎ፣ ኣብ መወዳእታ እውን ገለ ሒዝካ ከም ትኸይድ ትገብር እያ። ኣዘናጊዓ ጥራሕ ኣይኮነትን ትወስደካ። እዋ። እቲ ዋዛዊ ዝኾነ ጠባያትን ቃናን ኣለዋ። እቲ ቋንቋ ንባዕሉ ፅቡቕ እዩ፣ ብጣዕሚ እዩ ፅቡቕ። ነቶም ገፀ ባህርያት ዝውክል እዩ። ሕጂ እቲ ካብ መጀመርያ ክሳብ መወዳእታ፣ ተኸታቲልና ኢና። ዝድነቕ ስራሕ እዩ። ግርም እዩ ዝብለኒ። ከምዚ ኣብቲ ዋላ ኣብቲ ፊልም ውሽጢ ክገልፆ ከለኹስ፣ ንኣብነት፣ ዋላ እታ ሙዚቃ ኣብታ ድራማ ዘላ፣ ብጣዕሚ መሃሪት ኣብ ውሽጢ ዝኣተወት እያ እሳ። እወ። ክንፈትሖም ዶ ነፍቅሮም እምበር፣ ክንፈትሖም ዶ ነፍቅሮም እምበር፣ እዚኣስ ኣይግድን፣ ኣይ ናይ ኣዴታተይ፣ እዚኣስ ኣይግድን፣ ኣይ ናይ ኣቦታተይ። እዚኣ ንገዛ ርእሳ እዛ ደርፊ ኣዝያ መሃሪት እያ። ብጣዕሚ። በቃ መእሰሪት ዝገርመኪ፣ ክትርእዮ ጸኒሕኪ፣ ዝኾነ ነገር ኣጋጢሙ፣ ገለ ክትብሊ ምስ ፈተንኪ፣ እዚኣ ሚውዚክ ንባዕላ ትኣስረኪ እያ። ኣይ ናይ ኣቦታትና ንፍትሕ፣ ኣይ ናይ ኣዴታትና ይመረና እዩ ዘሎ። በቃ መጽሓፍ ቅዱስ ብፍላይ እውን ብጣዕሚ መጽሓፍ። ብርግጽ፣ ብርግጽ። ምኽንያቱ እዋ። ብርግጽ እቶም ኣብኣ ዘለዉ ብሌንን እዚ መዳን ከኣ እዋ። ኣዝዮም፣ ኣዝዮም። ካብ መጀመርያ ዋላ እቲ ድሓር እውን ዝመጸ፣ ምናልባት ኣብቲ መጀመርያ ክጅምር ከላ ሸለላ እዩ ሸለላ እዩ ነይሩ። ነይሩ። እቲ ተዋሳኣይ ምስ ሲልቫና ሲልቫና። ዝነበረ። እዋ፣ ድሓር ተተኪኡ። ምስ ተተክአ እውን እቲ ጽቡቕ ደስ ዝበለኒ ነገራት እንታይ እዩ? ንሰብ እውን ኣየጋየሾን። ኣየጋየሾን። ሓደ እቲ ናይ ሲመትሪ ዝበሃል ኣሎ፣ ምምስሳል ሰባት። ሕጂ መብዛሕትኡ ግዜ ንገጸ ባህርያት ክትመርጽ ከለኻ ንዑ ድመስል ኢኻ ትደሊ። ክትክእ ተኾንካ እውን ንዑ ድመስል ሜክኣፕን ጌርካን ገለ እዩ። ተምጽኦ ሕጂ ኣለካ። ኣርጒድካ እቲ ጭሕሙ እቲ ገሊኡ እውን ብዙሕ ኣዝዩ ብዕምቆት ዝርኢ እንተ ደይ ኮይኑ ከምዚ እዩ ነይሩ። ሕጂ እዋ። ተዋሳእቲ ብሉጻት እዮም። ናይ ብሓቂ ዝድነቑ እዮም። ኣንጸባሪቖሞ እዮም። ኣንጸባሪቖሞ እዮም፣ ተላቢሶሞ እዮም። ነቲ ህይወት እውን፣ ኣብ ውሽጦም ሲ ዓሚቖምሉ እዮም ክትብል ትኽእል። ንኣብነት፣ ብዙሕ ኣይትዛረብን እያ፣ ግን ብቋንቋ ዓይና ትዛረብ፣ ብስቕታኣ ትዛረብ፣ ብምንጽርጻር ትዛረብ። ፋሻል ኤክስፕሬሽን ናይ ገጻ ዝነበራ ትዛረብ። ናይ ሸዊት ሰረቐ ናይ ሸዊት ግርማይ ግርማይ። እንተ ደኣ ርኢኺ፣ እዋ። ጎተት እናበልካ ዋዛዊ ድመስል፣ ግን ከኣ ካብ ዘይትጽበዮ ብሉጽ ቋንቋ እናተጠቐመት ቀጻልነት ዘለዎ ምስ ጽቡቕ ጀለቢያ እዚ፣ ብጃማ ናይ ገዛ። ብጃማ ናይ ገዛ ጌራ እዋ። ትኸይድ ሸዊት ሰረቐ። ናይ ቅንእን ሳዕቤናቱን ናይ ሲልቫና ብቕዓት ትሪኦ ክሪኤቲቪቲ ኣለዋ። ብጣዕሚ ናይ፣ መን ኢኺ ትብልዮ? እዚ ሞደሻ። ዝበለጸ፣ ኣወሳስኣ ትርኢ። እዋ። ምኽንያቱ፣ ቅልጣፈ ጥራሕ ዘይኮነ፣ እቲ ቶን ምሕላው፣ ሪትም ምሕላው ንባዕሉ፣ እሱ ኸኣ ብሉጽ፣ ኣወሳስኣ ትርእየሉ። ናይ መስፍን፣ መስፍን። ዋላ እሱ ንባዕሉ በቲ ጠባይ እንተገለጽናዮ እውን፣ ግርዝምና ናይ ጠባያት ሰባት ተዳሂሎም ተዓብዮም፣ ብፍላይ ኣብቲ ዳሕረዋይ ክፋል የምጽዎ እዮም። መብሬ ምስ መጸ፣ ከም እወ። ሓድገምበስ ኮይኑ ምስ መጸ እወ። የምጽዎ እዮም። ከመይ ገይሩ እቲ ጠባይ ከምኡ ከም ዝኾነ፣ ተዳሂሉ እውን ተባህሊሉን ዝዓበየ ሰብ እንታይ ዓይነት ይኸውን? ድሓር እውን ገለ። ሕጂ እቲ ደስ ዝብለካ እዩ። ብጣዕሚ። ንባዕላ ትሕሽ ክትመጽእ ከላ ከመይ ኢሉ መጽእ እቲ እወ። ህይወት ገለ ብጣዕሚ ደስ ዝብለካ እዩ። ሕጂ ብዙሕ እዋን ሕቡእ ጠባያትን ተግባራትን፣ ተንጸባርቕ። ሰብ ሓዳር ኣንስቶም፣ ካብ ኣንስቶም ዝሰኣኑ ምስ መገሻን ገለን ዝገብርዎ ምስ ሰራሕተኛ ወይ ገረድ እውን እዚ ብኻልእ መገዲ ምቕራቡ እውን ኣዝዩ ብሉጽ እዩ። ጥበብ እዩ እዚ ንባዕሉ። ተዋሳእቲ ብሉጻት እዮም። ዋይ፣ ዝበዝሕ ዳርጋ ተንጸባሪቑ፣ ብፍላይ ኣብ ናይ በዓል ሳምሪ ገለ ትፍትሕ፣ ዋላ እቲ ናይ ውሽምና ገለ ድመጸ፣ ዝበዝሕ ሲ ተንጸባሪቑ እዩ። ኣወንታዊ ጎንና እስኺ ተድንቕዮ ነገር እንታይ ኣሎ ኣብታ ፊልም? ኩሉ ዝበዝሕ ዳርጋስ ከምዚ ምሽ ኣብ ህይወት ዘሎ ስለ ዝኾነስ እዋ። ዝበዝሕ ነድንቖ ኢና። ብፍላይ ከምዚ ኣዴኻ ሓማት ኮይና ገለ ክተቀራርቦም ምፍታና ገለ እዋ። ጽቡቕ እዩ። እወ፣ ኩሎም ነቲ ዝተዋህቦም ገጸ ባህሪ ተላቢሶሞ እንድዮም። ጽቡቕ፣ ጽቡቕ ስራሕ። ናይ ብሓቂ ዝኸበርኩም ተዓዘብቲ፣ ተራ ደራሲትን ዳይሬክተርን ብረቂቕ ጥበብ እሞ ድማ እንዳዛነየትን እንዳዘናግዐትን ምስሊ ምንባርና ከም ዘንጸባረቐቶ እዮም ዝተፈላለዩ ሰባት ዝገልጹልና ዘለዉ። እዛ ሉና ትገብሮ ዘላ ዋላ መንግስቲ ሲ ሓደ ገለስ ክገብረላ ኣለዎ። ምኽንያቱ ከምዚኣተን ብሉጻት ደረስትን ክሳይ ክመጻ ከለዋ ሲ ቀሊል ኣይኮነን። ሶ፣ ካብ ሓንቲ ንእሽተይ ቆልዓ እሞ ኣብ ሓዳር ሓላፍነት ናይ ውሉድ ዘይብላ ከምዚ ዓይነት ነገር ክትረክብ ብጣዕሚ ኢኻ ንሉና ብጣዕሚ የድንቓ፣ ብጣዕሚ ኣዝያ ኣንባቢት እያ። እሱ እዩ እቲ ክሳይ ገይርዋ። ንሓዳር ተዳልያትሉን በሲላትሉን እያ ትኣቱ ዘላ። ትኣቱ ዘላ። ቀንዲ ከድንቓ ዝግባእ ዘለኻ ንደራሲን ዳይሬክተርን ሉና ኣማኑኤል። ኣዝያ ንፍዕቲ እያ፣ ክተባባዕ ዝግባኣ ሰብ እያ። ብልጸታ እውን ተርእየና ኣላ። እቲ ጻዕሪ ኣብ ፍርያትን ኣብ ዓይነትን እውን ይቕየር ኣሎ። ካብተን ሕጽር ሕጽር ዝበላ ተቕርበን ዝነበረት ክላሲካዊ ዝኾነ ወይ ድማ እቲ ሓደ ሓደ ግዜ ሪያሊቲ ዝኾነ እቲ ሾት ዝኾነ እቲ ስቶሪ ላይን ብኸምኡ ዝኸይድ ገለ ዓይነት እያ። ብቕዕቲ እያ። ዝያዳ ብቕድሚኣ ብዙሕ ብርሃን ዘለዋ ስነ ጥበበኛ እያ። ካብ ዘላቶ ከም ትዓቢ ኣዝየ ርግጸኛ እየ። ምኽንያቱ እቲ ምልስ ኢልካ ዝነበረ ስርሓን ሕጂን ክትሪኦ ከለኻ እንዳዓበየ እንዳዓበየ ስለ ዝኸይድ ዘሎ ሓንቲ ካብተን ንኤርትራ ሓበን ዝኾና ኤርትራውያን ስነ ጥበበኛታት ክትከውን ከም ትኽእል ተኣማመን እየ። ብፍላይ ከኣ ንጓል ኣንስተይቲ ሉና ኣማኑኤል ከም ደራሲትን ዳይሬክተርን ኮይና ኣብኣ ትሰርሕ ከኣ ከምዚ ብጣዕሚ የድንቓ። ከም ጓል መጠንስ እንድዒ ውሑዳት ስለ ዝኾና ኣብዚ ዓዲ ምስ ኣዋልድ ገለ ብጣዕሚ ንፍዕቲ። ብዓብዩ ከኣ ደስ ዝብለካ ከኣ ደቂ ኣንስትዮና ሲ ማዕረ ክንደይ ብቕዓት ከም ዘለወን ሓይሊ ከም ዘለወን ዘርእየካ እዩ። ኣብ ፊልም ክንፈትሖም ቅድሚ እውን ነይራ፣ ምስ ሲዶና ዝሰራሓኣ ብጣዕሚ ሕጂ ኣነስ የድንቐን እየ፣ ብጣዕሚ እየ ዘድንቐን። ስለዚ እዛ ፊልም ከኣ ኣዝያ ጽብቕቲ ፊልም እያ። ፍልይ ዝበለ ኣንግል ኮይኑ ይስምዓኒ ካብዚ ክንከታተሎ ዝቐነና ወይ ከዓ እውን ብዝነበረ ፊልምታት ማለት እዩ። ፍልይ ዝበለ ኣንግል ናይ ሰብ ሓዳር። እወ፣ ብጣዕሚ። ኣብ ዘሎ ማሕበራዊ ህይወት ስለ ዝኾነ ማለት እዩ። ሕጂ ኣነ እቲ ሶርስ፣ እቲ ምንጪ እንድየ ክነግረኪ ዝደሊ። እዞም ንሕና ተዋሳእቲ ንበሃል፣ እዞም ኩሉ ንንቀሳቐስ፣ እቲ ናህና ምንጪ ድርሰት እዩ። ሕጂ ድርሰት እንድሕር ኮይኑ እቶም ደረስቲ ንብል ኣለና። ሕጂ ርኢኺ ከም በዓል ደበሳይ ወልዱ፣ ከም በዓል ብርሃነ ገለመለ ንጽውዕ። ኣነ ብዙሕ ተስፋ፣ ብሃገር ደረጃ ብዙሕ ተስፋ ኣንቢረላ ዘለኹ ሉላ ኣማኑኤል እያ። ሕጂ እዚ ተራ ናይ ደራስን ዳይሬክተር እዩ ዝረኣየካ ኣብዚ። ሉና ናይ ብሓቂ ከምዚ ዓይነት፣ ኢንሻላ፣ እንድዒ፣ በዚ ኣጋጣሚ እዚ ንሉና ብጣዕሚ ከመስግና ይደሊ። ብዙሕ ስራሕ እውን ክንጽበ ኢና ማለት እዩ ካብኣ። ዝብልዎ ማስ ተጻሒፉ ዘይኮነሲ ባዕሎም ዝብልዎ ዘሎ ኮይኑ ይስምዓካ። ሪሊ እዩ እቲ ዝጸሓሕፋ እቲ ዘሎ እዩ። ስለዚ ብቕዓት ናይ ዳይሬክተር እዩ። ኣብ ኣጸሓሕፋኣ ደስ ዝብለኒ እቲ ዲያሎግ ዝመጽእ ዘሎ ከም ደራሲ ዘይኮነስ ከም ተዋሳእቲ ኮይኖም እዮም ከምዚ ኖርማል ዝብልዎ ዘለዉ ናቶም ህይወት ገለ ኮይኑ ይስምዓካ። ፎኩስ እዩ እቲ ስታይል። ንዓና ብጣዕሚ እያ ጽቡቕ ትኸደልና። ሰሙናውያ ኤንድ ክስታይ ድማ ደው ኣይትብልን እያ። ተጸቢዋ ኣብ መዓልቱ እዩ ዝመጽእ እቲ ሰብ። ጽብቕቲ ስራሕ እያ፣ ወላ ንርእያ ፈትዋ እየ። ሰብ ድማ ብጣዕሚ እዩ ዝደልያ። ሓቂ ዘረባ መዓስ ትወጽእ ገለ ኢሉ ዝጽበ ሰብ ብሃንቀውታ ብዙሕ ሰብ እዩ ዘለዋ። ኣዚና ከኣ ነድንቓ ማለት እዩ። ስለዚ ኣብ ዕዳጋ እውን ተጠላቢ። ኣብ ዕዳጋ እውን ኣዝያ ብዙሕ ተጠላብነት ዘለዋ ፊልም እያ። ኣብ እንዳ ኤሌክትሮኒክስ ኣብ ፕሌይ ስቶር መሸጢ ናይ ፊልምታት እውን ልዑል ተጠላብነት ከም ዘለዎ እዮም ክነግሩና ጸኒሖም። ኣብ ከባቢ ፊዮሪ ኤሌክትሮኒክስ፣ ዮሳን ኤሌክትሮኒክስ ከምኡ እውን ሻሎም ኤሌክትሮኒክስ ኮይንና ኢና ከነዘራርቦም ጸኒሕና። ንበዓል መድሃኔን መዳ ድዩ? መዳ። ሕራይ ንመድሃኔን? ሸዊት ኸዓ እታ፣ ንብሌን። ቢሌን ማለት እዩ። ክልቲኦም ብሉጻት ነበሩ፣ መን ሽሙ እየ? ሸዊት ሰረቐን ሞደሻን። ሞደሻን ነይሮም። እንዳ መድሃኔ። እንዳ መድሃኔ ቢል። እንዳ መድሃኔ ብጣዕሚ ዝፈትዎ። ብሌንን እታ መዳን ከኣ ኣዝዮም ብሉጻት። ስድራ ቤት እንዳ መድሃኔ። እንዳ መድሃኔ። እንዳ መድሃኔ ክትድግፊ። ናትኪ ኸ? ንመን ትድግፊ? ወላ እንዳ መድሃኔ። እንዳ መስፍን፣ እንዳ መስፍን። ስድራ ቤት እንዳ መስፍን። እንዳ መስፍን ማለት እዩ። ብጣዕሚ የድንቖ። እቶም እንዳ ሞደሻ። እንዳ ሞደሻ። እንዳ ሞደሻ ዘለዋ። ስድራ ቤት መድሃኔ። እዋ። ኣነ ብዝያዳ ሓቂ ዘረባ ደስ ትብለኒ ግን ኣብ ናይ ሸዊትን ሞደሻን ዘሎ ገጸ ባህሪ ማርያ ደስ ትብለኒ። ብጣዕሚ እያ ደስ ትብለኒ ሓቂ ዘረባ። እንዳ ሞደሻ ዘለዋ እምበር። ስድራ ቤት እንዳ ሞደሻ። ስድራ ቤት እንዳ ሞደሻ። እወ፣ ኣነ ናይ በዓል ብሌንን መዳን ጥራይ ዝፈትዋ። እንዳ መድሃኔ ማለት እንዲዮም በዓል ስድራ ቤት መድሃኔ። እንዳ ሸዊት ሰረቐ። እዋ። ንዖም እየ ዘድንቕ። ሕጂ ብሉጻት መጻምድቲ እኳ ኩሉ እቲ ዘሎ እንዲዮም ዝገልጽዎ ዘለዉ። ኣብቲ ባእሲ፣ ኣብቲ ሓዳርቲ ኩሉ ግዜ ምግርጫው ኣሎ፣ ምስሓሓብ ኣሎ። እዋ። ሕጂ በብናቶም ከዓ ከምኡ እዮም ዝገልጽዎ ዘለዉ። ሕጂ ናይ ሞደሻ ሰበይቱ ስድራ ማለት ቤት። እዋ። ስድራ ቤት ሞደሻ። እንዳ መዳ? ካብ ስድራ ቤት። እወ፣ ካብ ስድራ ቤት እንዳ መዳ ደስ ዝብሉኒ እዮም። ካብ ሸዊት እንዳ ሰረቐን መድሃኔ። ሞደሻ እንደ ዝፈትዎ? ኣማኑኤል ሰለሙን፣ ኣማኑኤል ሰለሙን ሞደሻ። ሞደሻ። ሸዊት ሰረቐ ከዓ። ብጣዕሚ ዋላ መምህር እዩ። ክስታይ ዋላ the way he looks ዋላ መምህር እዩ ዘሎ። እዋ፣ እዋ። በቃ መድሃኒ ብጣዕሚ ከም ዝብለካ ከዓ ሞደሻስ ንፈልጦ ተዋሳኢ። ኣብዚኣ ግን በቃ ካልእ ዓይነት ኣምፂእዎ እዩ። ገለ ኣምፂእዎ። ካልእ ንፈልጦ ሓደ ዋላ ገለ ገለ ኮይኑ ጸኒሑስ ኣብዚ ከዓ ቲፒካል መምህር ከዓ ኮይኑ። ኣብ ደቂ ተባዕትዮ ከዓ ሞደሻ። ተኽለ። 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 መዳ። ኣነ ንኣማኑኤል። ንሞደሻ። ኣዎ። ሞደሻ። መዳ፣ እንዳ መዳ። ካብ ደቂ ተባዕትዮ ከዓ ዝያዳ እሳ ንቢኒ እንድያ ትፈቱ። እዋ። በቃ ቢንያም በልኩ ኣነ። ደቂ ተባዕትዮ ከዓ መድሃኔ ማለት እዩ። ንመስፍን። ተኽለ። መድሃኔ፣ መዳ ድዩ? መዳ። መዳ ኣብደሎ፣ መዳ። መዳ ደስ ብለካ። እዋ። ቢንያም፣ መድሃኔ፣ ቢንያም። ቢንያም። ኣማኑኤል ሰለሙን፣ ኣማኑኤል ሰለሙን ሞደሻ። መድሃኔ። መድሃኔ። ሲሙ ብጣዕሚ እያ ንፍዕቲ ትስሕበካ እያ። ሳምሩናት ኣለዋ። ብጣዕሚ እዮም ደስ ዝብሉኻ። እዋ። ካብ ብሉጻት ከብለጽ ተኾይነ ኸዓ ቢለን። ቢለን እኮ መድሃኔ ሰብኣያ ከይተረፈስ፣ ሰበይተይስ ይፈልጣ። ኣብኣ ደስ ትብለኒ ፊልም ከዓኒ ተዋሳኢት ተላ እዋ። ሸዊት ሰረቐ። ሳምሪ። እ? ሳምሪ። ሳምሪ ደስ ትብለኪ ንዓኺ? ንዓኸ? ወላ ኣነ። እ? ወላ ኣነ። ሲልቫና ድማ ደስ ትብለኒ። ሸዊት ሰረቐ ኸዓ። ብሌን ከዓ ኣዝያ ዋይ፣ ገለ፣ ኣታ መዳ ሓወይ፣ እንታይ ኢኻ፣ በቃ ወጊሑ ስጋብ ዝዓርፍሲ ከምዚ ገለ ትብል ከላ፣ ኣነ ብጣዕሚ እያ፣ ምኽንያቱ ኣዝያ ብልጽቲ ተዋሳኢት እያ። እውይ፣ ኣታ መዳ። ኡፍ። ጭንቀት። ውይ፣ ኣንቲ ናይ ብልብኺ ዲኺ? ዋ፣ እቲ ክሳብ ክንድኦም ሊኽክዮም ሜትኪ። ዋ፣ ንዓኺ እዩ ፍሉይ እምበር ቢንያም ዋላ ሓንቲ ታሪኽ የብሉን። እውይ፣ ኣነ እቲ ቢነይ ትጭሕሙ፣ ትጭሕሙ ከ ደስ ኣይብለክን? ጨጉረን ፍሪዛ ወዳት ርኢኺ ትፈልጢ ዲኺ? እሱ ክምክም ድበለ ነዞም ናይ ሰማንያታት እዩ ድመስል። እውይ፣ ቀዳማይ ነገር። ኣትኸይትሕምን ውፅለይ በለ። ውፅለይ። ናይ ብሌን። እስከ ርእይኒ ካብ ናይ ብሌን። እው፣ ከመይ ገይራ? ኣታ ዓይነይ ድገምዮ፣ ናይ ብሌን። እንታይ እሞ ከመይ ደስ ዝብለካ፣ ከምታ ብሌን ትብላ። ኣቲ፣ ኣይኮን። ብሌን ማለት እያ። ኣሃ። እስከ ንእሽተይ ርእይኒ ካብ ናይ ብሌን ካራክተር ትገብሮ። ናይ ብሌን ደስ ዝብለኒ እቲ ፍዝዝ ኢላ ትዛረቦ። እቲ ትመጦ ዘረባ። እዎ፣ ግን ኣድላይ ዘረባ ኢኻ ትዛረብ። መልእኽቲ ማለት ተመሓላልፍ። መልእኽቲ ዝተመሓላልፍ እያ። እዎ። ነቲ ዝርዳኣ ማለት እዩ። ከም ካራክተር ብጣዕሚ የድንቓ ማለት እዩ። ብሌን። ብሌን። ንሳ ከማን ሸዊት ሰረቐ። ኣብ ዝኾነ ፊልምታት ዝረኣኽዋ ገለስ ብጣዕሚ ጽቡቕ ነቲ ገጸ ባህሪ ትመሳሰሎ። ኣብ ፊልም ክንፈትሖም ከመይ ኣንጸባሪቓቶ እቲ ገጸ ባህሪ? ብጣዕሚ ጽቡቕ። ሳምሪ ዶ ምበልኳ? ኣብቲ ሳት ትገብሮ ኣክት ካብ ደቂ ገለ ኣንስትዮ? እፈትዎ እየ። እዋ። ሳምሪ። ሸዊት ሰረቐ? ሸዊት ሰረቐ። ካብ ኩሉ ከዓ ዝመሰጠትኒ ተዋሳኢት ከዓ ሸዊት ሰረቐ ማለት ከም ብሌን ኮይና ትዋሳእ ዘላ። ብሌን። ሳምሪ። ኣነ እቲ ቀይራ ተዋስኦ ዘላ ገጸ ባህሪ ንዑ እየ ዘድንቖ ዘለኹ ብኸምኡ መንገዲ። ምኽንያቱ ሲ ከምዚ ሓደ ሰብ ጽሉል ኮንካ ተዋሳእ ክትብሎ ከቢድ ካራክተር ኢኻ ተሸክሞ ዘለኻ፣ እዋ። እንተምሲልዎ ኸዓ ሽዑ ትፈትዎ ማለት እዩ። ሕጂ ብኸምኡ እቲ ድምጻ ቀይራ ስለ ትዋሳእ ዘላ፣ ብኸምኡ እየ ንዓ ዘድንቓ ንእሽተይ ዘለኹ። ካብታ ናታ ትፈትዋ ዲያሎግ ሃበኒ። እዋይ፣ ዲያሎግ እኳ ሓን ዲያሎግ ስቑር ዋላ እቲ ኣክሰንት እ? ኣጥራሕ። ኣታ እንታይ ገይረካ ኣነ ወደ ሱቕ ኢልካ ከምዚ ትገብረኒ? ዋይ፣ ሎማዓንትሲ ጭንቀት ዲኻ ኩሉ ግዜ? ገለ መለ ከምኡ። ምናልባት፣ ትሓይሽ እብል ኣነ። ኣበይ ደኣ ነርኪ ምወለድካ ሓሙሽተ? ኩሉ ሙሉ። እዋ። ኣብ ነብሳ ዘለዋ ኣጠማምታ፣ ኣብ እዋ። ናይ በይና ዘለዋ ቤትሮ፣ እዋ። ልዕሊ ኩሉ እቲ ነድሪ፣ ቆይቂ፣ ገለገለ ደይኮነ፣ ከም ተዋሳኣይ ግዜ ሓልያ፣ ስምዒት ተቋጻጺራ፣ ቃናኣ ሓልያ ትገብሮ ተግባር እሳ ብልጽቲ ነይራ። ተሓይሽ ግን ዝያዳ ስሒባትኒ ናይ ተሓይሽ። ካብ ጋሻ ተዋሳእቲ ካብ ጋሻ ዝበለጸት ተዋሳእቲ ተሓይሽ እያ። ንዓይ ዝሰሓበትኒ ሞር፣ ተሓይሽ እያ። እወ፣ መብሬ ሓድሽ ኣይኮነን፣ ንፉዕ እዩ። እዋ። እቲ ዝገብሮ ታሽሙ፣ እቲ ናይ ሃገረሰብ፣ እቲ ናይ ላህጃ፣ ምክንያቱ ሕብረተሰብና ብዘይ፣ ምክንያቱ ዋላ ፕሮፌሰር ብጻሕሲ እቲ ናትካ ባክግራውንድ ወይ እቲ ናትካ መበገስስ እዋ። ኣለካ። ስለዚ እሱ ምንጽብራቑ ኸኣ ንዓይ ኣዝዩ መብሬ ኢለ። ኩሉ ሻዕ መብሬ ማለት እዩ፣ ፍሉጥ እዩ። ሓይሽ። ትሓይሽ። ራይ፣ የቐንየልና። ኣዲ ኣነ ሳምሪ እምበልካ። መብሬ። ትሓይሽ። እዋ። ማራ ገለ ዓይነት ማራ ምቁር ነይሩ። እቲ ሽዑ ግዜ ዝነበረቶሲ፣ ውይ፣ ማራ ህንጠ ነይረ። እዋ። ንዕኦም ተሃንጢና፣ እዚ ኩሉ ንኣቱ ነይርናስ፣ በቃ፣ ኣረሳዕ ኣቢልሃና ሓንሳእ። እዋ። ንዓኻ ካብ ጋሻ ተዋሳእቲ ማራ መጸለል። ራኬ ሽኮር፣ በዚ ኣጋጣሚ ይብላ፣ ቴንኪዩ መዓረይ፣ ቀጽልዮ። እታ ኣዲኣ ንሳምሪ ኮይና ትሰርሕ። እዋ። ብስራሓ ገለ ብጣዕሚ እየ ዝፈትዋ። ትሓይሽ። መብሬ። መብራህቱ ሰለሙን መብሬ። ራኪ። ራሄል ትሓይሽ። ንብሌን። ኣዲኣ ንብሌን። ንኣኸ? በላኒ። የቐንየልና። እዚኣስ ኣይምኽርን ኣይተሓዛለይ፣ ኪዳን ምፍራስ ኣይናይ ኣደይ። እዛ ሉና እዚኣሲ እዋ። ብጣዕሚ፣ ከማንሲ ሓደ ኮርስ እንተትወስደሉ ተወሳኺ ድርዒ ክኾና። እዋ። ደሓር መምህር ከኣ እቲ ህዝቢ እዩ። እቲ ህዝቢ እንድሕር ናትካ ፖተንሻል ርእዩ፣ እዚ ኣሎ፣ እዚ ኣሎ፣ እዚ ኣሎ ይብለካ። ህዝብና ቀሊል ኣይኮነን። ኣበይ ሰድያ የቐምጠካ፣ ኣበይ ናይ ስታይ ይገብረካሲ፣ ህዝብና ቀሊል ኣይኮነን። ስለዚ እዛ ቆልዓ እዚኣ ክትቅጽሎ እየ ዝብላ። ሓፈሻ እኮ፣ እንተስ ጽሒፍና ዲና እንተስ ገለ ጌርና ንሉኒ ክንሰደላ ኢና። እዋ። ኣሎ ዘይተፈተሸ ማለት እዩ። ብሓፈሻ ክትቅጽል እደሊ። በቃ ማራ እያ መሃሪት። ፊልም ክንፈትሖም ዶ ክትቅጽል ኣለዋ? ክትቅጽል ኣለዋ፣ እወ። ማራ እያ መሃሪት፣ እዋ። ማራ እያ መሳጢት፣ ኣዛናይት እያ። ኣይተሰልችወካን እያ። ክትሪኣስ ትህንጠ ኢኻ፣ መዓስ ትመጸልና እንዳበልና ኢና ንጽበያ። ኣዝዩ ሉኒ ኢና ሓፍተይ ከኣ ኣጆኺ በርትዒ ይብላ። ብጣዕሚ ኢና ነመስግን፣ የቐንየልና። ገንዘብ እዩ። እታ ፊልም ብጣዕሚ ጽብቕቲ እያ። ልዕሊ ዝኾነ ነገር ከኣ ጓል ስለ ዝኾነ ደራሲታ፣ በዚ ኣጋጣሚ እዚ ከኣ ንሉና ኣማኑኤል ከመስግና ይፈቱ ማለት እዩ። ንፍዕቲ፣ ቀጽልዮ፣ ጽቡቕ ስራሕ። የቐንየልና። Thank you። Thank you። ብጣዕሚ እየ ዘድንቓ። እዋ። ደሓር ክገርመኪ ኣብቲ ስራሕ ጓል ኣንስተይቲ ምዃና ወዲ ተባዕታይ ምዃና ኣይትፈልጥን እያ፣ ኣብ ስራሓ እያ ትጎይ። በቃ። ስለዚ እዛ ሰብ እዚኣ ክትቕጽል እደልያ እንድየ፣ ግን ከምኣ ደቂ ኣንስትዮ ከኣ ክተተባብዕ ተስፋ ኣለኒ። ብጣዕሚ እየ ንሉላ ኣማኑኤል የመስግና። ዝኣዘዘትኒ ክልኣኻ እየ፣ ዋላ ብነጻ ይኹን። በቃ፣ thank you። ኣዚና ኢና ነመስግን። ኦኬ። የቐንየልና። ይረኣየካ እዩ ሰብ። ከምዚ ዋላ መጀመርትኡ ሓደ ነገር ክሰርሕ ከሎሲ ገለ ስእሊ ህበካ እዩ። ነዚ መድረኽ እዚ ሕጂ ነዚ መድረኽ እዚ ክትበጽሖ ደይኮነ፣ ወላ ልዕሊኡ ካልእ ነገር ክትገብር ምዃና ርግጸኛ እየ። ኩሉ ግዜ ኣብ ጎንኺ ኣለና ክንብላ ንደሊ፣ ካልእ እውን ክንጽበ ኢና ማለት እዩ። ኣቱም መሓዙተይ ኣጸሊሉኒ እምበር እዚ በዓል ቤተይ። ኣቱም ጀምዓይ ኣብ መንቲላትኒ እምበር በዓልቲ ቤተይ። ዘይትፈትሕዮ ብያ በልዮ፣ ፍትሕ ፍታሕዮ ፈትስዮ። ዘይትፈትሓ ኪዲ ዘይትብላ፣ ቅያር ክንደልልካ ኣይትገደሰላ። እዚኣስ ኣይምኽርን ኣይተሓዛለይ፣ ኪዳን ምፍራስ ኣይናይ ኣዴታተይ። እዚኣስ